قاتمنا دلوسي برهتنا عميرنا زي متأممان متي مالتي برهتو سبسي برهتو عميرو قابتي بصاي فوريو زحادرو له غزي متي شوعات حدا مالت شوعات حدا مريحنات يوم ساتو لم رمضان حمنور سياسة فورقي مسفن حاغوس سلومون ولا مريم أبو عجاج أبو طيارة منحت لها ناي زوبعن سبا منحت له عبد الله امباسادر عبد الله سلام زخبركم تخاتلتي إريتريا ميديا نيتورك أبزر لكم سلامنت عنا نزل له هيوت كتمرحو سنايت منيتي قلت لكم فقالوا لي نلومون كمتي قدم حجي أبستفل علي أرستي زعبا لعلنا مس تاريخ زت أساسر قاش عدمنا نكايدو علال كمناتو أكل مغطلتان نلومون أبزريا نايبرتاوي قالسنا بفلاي إتي وتهدرا وشنخو استفلالي زحلفو وقعات كمون بتسبعو شنخو بزدهسس من قدي مس حد قديم تقادلاي نقوسة قبر مسكال ترير علال تميدنا لنا زي علالنا زي بكفالات اندا نن مدرخو بزوكل اندا تكورنا يناخنا كايدو كساب بتسامم مدبنا كموترو مسانا خطانحو نايوترو علمي تقبلو نمكتتالكم دقيمة بأخورو تعدم ناب تحستنا حراي نقوسة قبل مسكال ترير علمينا خبيركا زي نكايدو زلنا نسند نولولوتات زحلف حدقيق خون زخيل حبريتا تزحلف برتا وقالسنا تي أممت هاجر زتخفل واقع زنبرم توفاينت بحدشنخو بزدهسس مستمكرخا بزتا أساسر ما أكل جيرنا بعبي وخاء كم موكسي ويون بعبايا خاء طرنفها بيلكا زحلفة تشحن عسران حمشن بملكع مصحف زداد خيو نايتو مكرخا مصحف من انت هاجر كاب ناقفان ناقفات بل أقداسيت سنة داويت زخونت سرح مصحفها بركيت كأخا نعا ما أكل زقبرة كم مبقسي كأوت أمس ولكاو تمكرخان أنا ببخان تي نايبرتاوي قالسي ولدو فلت الله بنبلو شنخ لالك نكايد فقدنيا فينكا جزيخا كل يكون دلونتكا نزعل لزي فقدنيا مخانكا دقيمة بسمين بسم كلهم تختاتلتنان مسكانا كقربلكا فقد لي سلاز فتح لنا زرزراوي مخنيات تجزيه نويحي وناي 5 عامت بعليونينا نزارب زلنا جن استغال متن فم سندات كموكس اندات تقمنا كنعل لنا مأتوي علال مأنتي كخننا بعل تاريخ سترخلنا زلو منيو نزبل حفشاو مأتوه خنقبر نقصة قبر مسكال ويون بزيادة فلت الله بترير تبل ساوغي أمو نقصة منيو دحرا بايتو انتاي مسل أبيت وليدو أبي عبيو تناي تمرتي هوتو خوون داولنا مقنمت دحر نفتي بعبيو تي أرست زعبانا خوين زلو تناي تمكرو برتاو ألسخاها كن موطينا بوخن جمر يعني لي سامي كومون إيتريان ميديا نيتورك بتاعمي مسكن زي عدلزن زي أقات آمن زي بمركابي نقصي بعلة 21 طري 1950 أب أسمرا أب مباقاليانو تولدو أب كبابي عداق حمسن مباقاليانون كأ كساب ودي شوعات شمنت عامل زخون عبيو بالحرزي نقصي بمخنيات متابعو ناب عندي أورا جزء أبا شاول تملسو مالتي سلازي نقصي ننفسي قلت الله ودي أبي كبابي خان دي حلو من كل زينة ود أبا شاول يزد فقر لنا مسبا شاول مغارات لنا مسبا شاول كل نجار هوتيس مسنا أبا شاول تأهاسري ولا قا بدمقتني علاج حمص يتقصات خنكو زيادة دمقت هبه دزارب اللقنا أبا شاوله
ሕጂ ኣነ ዝዓበ ኩሉ ከባቢ ጨርሒ ንምንታይ ከምኡ ኮይነ ተፀልየ ወይ ንዓይ ሼፕ ዝገበረኒ ነገርስ ኣሎ ዝቐረፀኒ ነገር ኣሎ ምክንያቱ ካብ ገዛና ን 67 ሜትሮ ንሰሜን መምህር አልአሚን ዓብደለጢፍ ኣሎ ዘመዱ ማለት ሓደ ስድራ ቤት ጃብር ኣሎ ደረፍቲ እዮም እዚኦም ሑሴን ዝበሃል ከዓ ደራፋይ ኣሎ ህቡብ ደራፋይ ነበረ ብቋንቋ ትግራይ ዝደርፉ እዮም እዚኣቶም ኣብ ኣስመራ መምህር አልአሚን ዓብደለጢፍ ዘይፈልጥ ሰብ የለን ሕጂ ሓደ ጥቓ መምህር ዓብደለጢፍ ዝዓበየ ቆልዓስ እንታይ ክኸውን ኢልካ ትሓስብ ብምዕራብና ካብ ገዛና 50 ሜትሮ እያ ትኸውን ሃይለ ዱባ ኣሎ ኣዴለታ ከኣዲኡ ሃይለ ከዓ ተፃዋታይ ናይ ክለብ ቴሌ እዩ ናሽናል ቲም ናይ ኢትዮጵያ ከዓ እዩ ካብቶም ሓደ ተፃወቲ ናይ ናሽናል ቲም ናይ ኢትዮጵያ ሓደ እዩ ብወገን ደቡብና ተስፋይ ወዲ ቅጭን ኣሎ እሱ ከዓ ናይ ክለብ ቴሌ ተፃዋታይ እዩ ሓደ ካብቶም ተፃወቲ ናይ ናሽናል ቲም ኢትዮጵያ እዩ ተክለ ህውከት ጊታሪስት ብኡሎ ኣስመሮም ሃብተ ማርያም ደራሲ ናይ መድረክ መራሒ ካብ ገዛና ንሰሜናዊ ምዕራብ 200 ሜትሮ ይከውንን ኣነ እኳ ይርከብ ኩላን ፀሓይቱ በራኺት ትጥቃ እንዳ ኣውቶቡስ ኣብኡ ክራር ሒዛ ብቆልዑት ናኸልና ትሃርም ነይራ ካልኦት ዞም ኩሎም ስነ ጥበበኛት ሞቶሪኖ ዝበሃል ግርማይ ሞቶሪኖ ኩዕሶ ፃወት እቲ ባሻውልሲ ናይ ስነ ጥበብ ምንጪ እዩ ንምንታይ ኣባሻውል ግን ከምኡ ኮይኑ ምስ ብዙሕ ሪሰርች ዘድሊ ነገር እዩ ስለምንታይ ኣባሻውል ተወልደ መንእሰይሲ ተፃዋታይ ኩዕሶ ኸውን ገጣም ኸውን ዘያም ኸውን ሳዕሳዓ ይኸውን ደራሲ ካልእ እውን ስነ ጥበበኛ ኸውን ሕጂ ኣነ ኣይምልሶን ብዙሓት ትሪኦም ዘለኻ ትበርህ ናብኡ ዓብያ ደ ዓብያ ናይ ዝክርን እምበር እብልዋ እዮም ስለዚ ኣብዚ ኣነ ዓብየ ማለት እዩ ቅድሚ ኩሉ ኣባሻውል እንታይ እዩ ቅድሚ ሕጂ ሰሚዕኹሞ ትኾኑ ኣይሰማዕኹሞን ኣባሻውል እንታይ ማለት እዩ ኣባሻውል ዳሕራይ ዝመፆ ሽም ኣባሻውል መሬት 4 ኣስመራ ኮይኑ ግንባር ዓዲ ሓውፂ ዝበሃል ሽም ኣባሻውል ሕጂ ዳሕራይ ጠቢቕዎ ኣባሻውል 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 ንብሎ ኩላትና ኣባሻውል መበቆላዊ ሽሙ ግን ግንባር ዓዲ ሓውፂ ዝበሃል ሕጂ ናበይ ንምለስ ኣለና ማለት እዩ ኣብቲ ናይ 100 ገለን ዓመታት መሬት ናይ 4 ኣስመራ ኮይኑ ምዕራባዊ ወገን ናይ 4 ኣስመራ ኮይኑ ብሕጂ ሓደ ኣብ ዘመነ ጤልያን ሻውል ተባህለ ፈረስ ዝነበሮም ኢትዮጵያዊ ወይ ከዓ ትግራዋይ ነይሮም እዚኦም ሰባይ እዚኦም ብመሰረት መፅሓፍ ናይ መምህር ኢሳቅ ይዛረብ ዘለኹ ኣነ ይርከብ ኩሉን መምህር ኢሳቅ ብግቡእ ፅሒፍዎ ኣሎ መንያ ኣስመራ ምስ በለ ሕጅስ ነባሻውል ኣብኡ ብድምቀት ገልፃ እዩ መምህር ኢሳቅ ከዓ ተጋጌተ ዘይኮይኑ ዕባይ ኣባሻውል ስለዚ ኣባሻውል ሻውል ዝበሃል እቲ ፈረስ እዩ ኣባ ወይ ከዓ ኣቦ ወይ ጎይታ ተባሂሎም ፅምዑ ከዓ ዋና እቲ ፈረስ እቶም ሰብኣይ እዮም ኣባ ሻውል ተባሂሉ እሶም ሕጂ ስርሖም እንታይ ነይሩ ርስሓት ድኸዓዋ ይቆፅዑ የኽፍሉ ግብሪ ከምዚኦም ነይሮም ስለዚ ኣባሻውል ክንብል ከለና እዚ እዩ ታሪኹ ማለት እዩ ስለዚ ንሕና ነባሻውል ክንመፅእ ከለና ኣባሻውል ኣይፈረሰን ብህየቱ ከምቲ ንቡር ዝነበሮ መልክዑ ይፀኒሕና ንሕና ክንመፅእ ከለና ስለዚ ኣነ ትምህርቲ ይጅምር ማለት እዩ ትምህርቲ ዝጅምርን ኣብተን ጠባቢ ጥቃይ ነበራ ቀዳማይ ነገር እንዳ መምህር ተስፋይ ትምህርቲ ይጅምር እንዳ መምህር ተስፋይ ከዓ እዚ ሕጂ እንዳ ኣውቶቡስ ዘሎ ንከረን ገለመለ ድስቆሎ ቦታ ማቸለያ ኣብኡ ክሳብ ካልኣይ ክፍሊ ይምሃር
እንዳመምርሰ ፕራይቬት ናይ መንግስቲ ትምህርቲ ስለ ዝረኸብኩ ሕጂ ኣኽርያ ቅዱስ ገብርኤል ተቀየር ማለት እዩ ኣብ ኣኽርያ ቅዱስ ገብርኤል ክሳብ ሻድሻይ ክፍሊ ተማሂረ ወስኻ ቢለ ኣኽርያ መንያ ከዓ ዳርጋ ገዛውተይ ኮይና ይስማዓኒ ዳርጋቶም ኩሎም ኣብ ኣኽርያ ንምሃር ነበርናሲ ናብ ሜዳ ብፍላይ ከዓ ናብ ህዝባዊ ሓይልታት ተሰሊፍና ኢና ብሙሉኣትና ቶም ኣብኣ ተረኸብና ሕጂ ሓደ እኳ ዋላ ዋልደም ኣወዳቶም ብዙሓት ዳርጋ 80 ካብ 100 ደቂ ኣኽርያ ናብ ህዝባዊ ሓይልታት እዮም ተሰሊፎም ለዚ ኣኽርያ ትምህርቲ ኣትየ ማለት እዩ ኣኽርያ ክሳብ ሻድሻይ ክፍሊ ተማሂረ ብድሕሪኡ ድሕሪ ጀነራል ምግባረይ ናብ 4 ስመራ ሰጊረ ማለት እዩ 4 ስመራ 2 ዓመት ተማሂረ ከዓ ናብ ሕጂ ቀይሕ ባሕሪ ወይ ቀዳማዊ ስላሴ ዝበሃል ዘሎ ቤት ትምህርቲ ግዒዘ ማለት እዩ 1971 ኣባ ሻውል ትፈርስ ካብ 70 ጀሚራ ኣብዚ ምስጋና ዝግብኦም ደጊያት ሓረጎት ኣባዮም ንሕና ቆልዑት ኢና ነባ ሻውል ክፈርስ ክውስኑ ከለውሲ ኣዝዮም ስልጡን ሰብኣዮም ነይሮም ማለት እዩ ፅርግያ እኳ ተነበሮ ከምቲ ሰብ ዝገልጾ ኣይኮነን እንጂ ፅቡቕ መስለኹን መደየብን መውረድን ዘለዎ ይባሻውሉ እኳ ደኣ ኣብ ገሊኡ ቦታስ ቦጥ ማይ ደራግፋ ዝኣትውኦ ቦታ ነይሩ ስለዚ ግን ኣፀጋሚ ይፍረስ ተባሂሉ ፈሪሱ እንደገና ሕጂ ኣና ናበይ ይምለስ ማለት ሕጂ ናብ ዕዳጋ ሐሙስ ይምለስ ናብቲ ገዛውተይ ኣብዚ ከባቢ YMCA ማለት ሕጂ ብድቀት እንታይ ይፈልጥ ኣለኹ ኣነ እምበጋልያኖ ፈልጦም እየ ተወሊደሎም እየ ዕዳጋ ሐሙስ ዓብየሎም እየ ናብቶም ዝዓበ ኩሎም ስድራ ቤት ከዓ መፅእ እንዳቦይ ካሕሳየኔ እንዳቦይ ወልደ ስላሴ እንዳቦይ ተወልዶም ዘሎ ብሙሉ እንዳበላስ ክንፈልጥ ኩሉ ኢና ንፈልጦቶም ኣብ ከባቢ ነበርና ስለዚ ገዛና ናበይ ተመሊሱ ማለት ሕጂ ዕዳጋ ሐሙስ ሕጂ ካብ 70 ማለት 71 ይስራሓሎ ገዛ እንደገና ሕጂ ዕዳጋ ሐሙስ ተመሊስና ኣለና ማለት እዩ ሕጂ ዳቂቃ ይፈልጥ ኣለኹ ማለት እዩ መን እዩ ኣብቲ መፅሓፍ ከም ዘሎ ብዚ እዛ ኣርእስና ምእንቲ ሃገር ካብ ናቕፋ ናብ ናቕፋ እንድያ እቶም ኣብኡ ዘለዉ መትዓቢተይ እተን ኣብኡ ዘለዋ መትዓቢተይ እቶም ኣብኡ ዘለዉ በዓል ሰርጌን ትብርሃ በዓል ሻምበል ወልዳይ ካልኦት ገለ ክዕዘብ ጀሚረ ኣለኹ ማለት እዩ ሕጂ ይዓቢ ኣለኹ ማለት እዩ ስለዚ ዕዳጋ ሐሙስ ከዓ ካብተን ፀለዋኒ እዚ ገዛውቲ ሓንቲ እያ ማለት እዩ እንደገና ነባ ሻውል ገዛናት ስለተሰርሐ ንምለስ ስለዚ ኣነ መን ኣነ ንጉሴ ወዲ እምባጋልያን እየ ወዲ ዕዳጋ ሐሙስ እየ እንደ ከዓ ነባ ሻውል እየ ማለት እዩ ስለዚ እዚ እዩ ንጉሴ ሕጂ ዓቢና ከም ዝብለካ ዘለኹ ጥሪ 1975 ቅድሚ መውፅአይ ሓንቲ ነገር ተጋጥመና ትስእልላ ንሜዳ እየ ዝወፅእ ዘለኹ ሕጂ ንቀራረብ ዘለና ሬታ ቅድሚኡ ግን ቅድሚ እቲ ንሜዳ ንክትወፅእ ዝደረኸ ውሳነ ወይ ምዕባለ ነይሮም ማለት ንእሽተይ ተምሃራይ ወላይ ንበር ሃይስኩል ኣእትኻ ኢኻ ካልኣይ ደረጃ ኣቲኻ ኣለኻ ካብ ስሳታት ዝሓናፍቲ መወዳእታ ኣብቲ ቁሩብ ዝትብሎም ረዳእታኻ ጠማምታኻ ከባቢኻ ክትዕዘብ ትውድዕ ምዕባለታት ሃገር ናበይ ትኸይድ ኣላ ናይ ሰውራ ኩነታት ናይ ሃገር ነገር በሲሉ እንዳበሰለ ይመፅእ ኣሎ ብሰዓት እዚ ሽዑ ምክንያቱስ ቀይሕ ባሕሪ ኣቲኻ ኣለኻ ቤት ትምህርቲ ካሃዝ ናይ ቅድሚኡ ወላ ቅድሚኻ ክኸውን ንኽእል ኣብኡ እቲ ናይ ተምሃሮ ሸቦረ ኣሎ ትውዕዑ ናይ ቃልሲ ነገር ብኸመይ ፅንፅንታታት ትሰምዑ ነይርኩም ናይ ንሰውራ ዝምልከት ነገራት እንታይ ትመስል ነይራ በቲ ናትኩም ዕድመ ሽዑኡ ኣብዚ መፂኦም ፈዳኢን ገለ ገብሩ ገለ ኩሉ እቲ ምንቅስቃሳት በዚ ሸቦረ ኣሎ
زيتات كا مخنياتو زندي دحر ابسيلو حساب برخا نموصا دريخو ناو كنبلو طبقت نط ذكركاني غرم بلكاسي درسع هو كابتوم شبران تتباهيله تأثركو حدا نغسا غير مسقل نير كلته اب 4 مراد مهارو نورو ولدين حدا خالايو ولا كمان نبوي تولدم زلو غالوم فروين تولده نسا كمان سنة تأثيرا نيرا ازي اب 73 زخونيو 4 مران داتم هار كله شبروي العلموت شبرو منقليو انتاي كم مخانو بزو حيردانين ግን ነቲ ቤት ትምህርትስ ከም ገለ ጌርናዮ እጂ ኮማንዶስ ብሙሉኦም ተዋፊሮም ምልእቲ ኮማንዶስ ነስመራ ተዋፊሮም ሻዕልክዕ ቅዱስ ሚካኤል መዓልቲ ንግደት ሰኒታ ነይሩ ንግደት ሰኒታ ውዒልናስ እቲ ቤትሮ ክንሰባብሮ ኢና ውዒልና ቶም ተማሃሮ 4 ስመራ ንቤት ገርግሽ ከድና نملستني خدنا يتجمعن كيدنا ناو معاتنا دي على اليوم نديم على اليوم نايفلطكون قدس ميكائيل نيرو اندا تيدروس بحال عركي اب تصطراتو حجي ابو هلاندلو غزኦም ውዕልና እንዳ መጻና ከለና ኣብታ ይተገመነን ክንበጽሕ ከለና ሓደ ኮማንድስ የለልየኒ እንዳጎየ መጽ ይሕዘኒ ሃሪምኒ ክልተ ሰዓ ሃሪምኒ ምስ ሃረመኒ እንታይ ገይረካ ኢልዮ ስኻ ለኒ ብዙሕ ዕዛረብ ካብቶም ሸበራን ተምዃነይ ዝዛረብ ዝኾነ ደቂ ቤት ትምህርትና ብዙሕ ይእሰሩ ተኣሲርና ናበይ ንመጽእ ሕጂ ሰንበል ዝናይ ኮማንደስ ዚ معسكر ቤት ማሕቡስ ደኮነ ደእቱና ሕጂ ኣብቲ معسكر ኣብዚ ሰዓትና ብውሕት ክንደይና ንኸውን መስለካ ክሳብ 60 أبيلنا تمهارين نخون والد كأنيرنا لك 4 سمرة لوا قال أبا تقمن المهارة ناي كلا درجة تمهار يكونس نتوم ناي ما كلا درجة تمهارينا جي مسعسرنا جنرال قويت متعنا جنرال قويت متعنا ها تسرع بلنا تسرعوا مسبلنا نسرع وصد بلنا قلعد نيرنا حدا خبطو وصد بلنا تي ميليتاري اتكست نديو طبعي ن كتهدلهم تخونكاسي نتوم غيروم إلكا تطرطروم سبات توصوم شدشته وشوعته وشمونته نخون تمهاري وصلنا حدا خبو ما نيره وايفلطنينيو ابلنيو تغصاي طرح انت كم ترأي ايفلطكم ወይ ነገሮም ማተኾነም ለሉ በዝኾነ ስኻትኩም እብለና ብኡ ንኸውን ስኩም አንቃሳቀስቲ ዲኹም ኣይኮናን ንብል ኩላትና ወሪድና ናእሽቶ ኮይና ከና ንብል ድሕሪ ሕጂኹም ከምኡ ከይትደግሙ ሕጂ ግን ብዋሕስ ክትወፂኹም ብለና ንኩላትና ሓንቲ ክርሳዕ ዘይክእልሲ ኣብቲ ቤት ማእሰርቲ ኣጆኹም ትብል ወረቐት ተጻሒፍና كابتن كوماندس مساخومينا أجوهم دبل ورقة كلنا نبيبنا حين ده تسألنا خلنا حدا نقوشعو تكي أول در في إلد بهالحلقة عسرته ودع عدنايو يلاليني يمتعني شو عمس متعني صاو دي أقر مسكال تخابلن هو انتاي ده ኮማንዶስ ካልኩ ጥቃይ ነይሩ እዚ ሓንቲ ነገር ከይገበርኩ ኣሲርኒ ሃሪምና ኻኢሉ ንዓስ ከይሉ ተከይብሎ ተከይወል ደርፊል ማይ ኮማንዶስ ሓለቃ 10 ነይሩ ሽዑ ሕንከስ ቢሊ ሃሪሙ ነይሩ ኣብ ገለ ነዚ ወዲ ሓዊ እንታይ ጌርካ ኣሲርካ ይብሎ እዚ እብሎ ደገበርኩን ኣጋኒኑ በቃ ነጊሮ يجاجي دلهم برن عايش عيرعينا مخنياتو أنا دو عالكو
4 ስመራን መለስተኛን ቤት ግርግሽን ንሱ ዝውዓለት ኮማንደስ ዝሕዘና ደሎኻ ኣብ ቤት ትምህርቲ ኢተገመነን ተጋጊኻ ኢሉ ማነ ወዲ ሓውኻ ምዃንጎ ይፈለጥኩን ገለ ገሊሎ ተጋጊኻ ብዝኾነ እዚኣ ሓተን እንድ ፍጻሜታት ናይ ሸቦና ናይ ተምሃሮ እያ ነይራ ድሕሪ ውሕድ ግዜ ሕጂ ደርጊ ኣብ ስልጣን እንዳመፀ ኸይድ ኣሎ ማለት እዩ ሕጂ መኮንን ጉብጣን መኮንን ተኽለ ሂዝ ቬሪ ሄሮ ብጣዕሚ ንፉዕ ሰብ እዩ ቀዲሙ እዩ ካባና ተወዲቡ ንሱ ምስ በዓል ቫይናክ እንዳተሓባበረ እዩ ሕጂ ንዓና ከዓ ድውድበና ዘሎ ግን እሱ ገዛ ኸኒሻ እንደ ገዛ ዋ ኣነ ገብሬስ መስፍን ሩስቶም ተስፋ ገርግስ ዓለም ወዲ ድንሽ እንደኻ ዓለም ወዲ ድንሽ ምስኡ ዝቐርብ ሕጂ ንውደብ ኣለና ማለት እዩ ሓንቲ ፍጻሜት እንጂብዚ ቅድሚ ምውፃዕና ማለት እዩ ሰራዊት ደርግ መስተባበርያ እዮም ድበሃሉ ነይሮም ሽዑ ደርጊ ድበሃል ሽም ኣይነበረን ካብ ኢትዮጵያ ብውሕድ ልዕሊ 150 መካይን ታንክታት ኣርሞር ቬክል ዘለዎ ናብ ኤርትራ ኣቱ ኣታኣታቱ ካ ሕጂ ብጎዳይፍ ገይሩ ልክዕ ብገዛ ኸንሻ ገይሩ እዚ ሕጂ ጎደና ቀንዲ ጎደና ዘሎ ሾቅ ብኡ ይመፅእ ትርሽድ ዝፀዓነዩ መሽንጋናት ዝፀዓነዩ ብምሉእ ኣፍራሒ መልክዕ ኣለኒ ሒዚ ኢሉ መፂኡ ብጣዕሚ ብዙሕ ሰራዊት እዩ ዓጀብቱ ኣለዉ መራሕቲ ኣለዉ ኣብ ጂብ ተፃዒኖም ገለ ሕጂ ንህዝቢ ኤርትራ ንምህዳድ እዩ እቲ መንእሰይ ንዕኡ ክንዲ እዚ ፈርህ ኩሉ በረኻ ወፅኡ ኣነ ሩስቶም ገብሬስ ሽዑ ድሕሪ 3-4 መዓልቲ ንበረኻ ንወፅእ ሰራዊት ደርጊ ናብ መሰባበርያ ኣስመራ ከኣቱን ንሕና ክንወፅን ሓደ ኸውን ኣሎ ማለት ሕጂ ይመልሱና ፀኒሕኩም ውፁ ብሉና ስለዚ ኣእምሮ ይቀሰነን ማለት ሕጂ መጨረሻ ንውስን ኣብ 74 ዓመተ ምህረት ወርሒ 9 እንደገና ሓንቲ ኣጋጣሚ ተጋጥመና ኣብዛ ስእሊ ኣለዎ ብዛ መፅሓፍ ኣነ በየነ ተስፋይ ወዲ ወጨፎ ብልዎ ዓጥልያን ኣሎ ሕጂ ስዩም በረኸት ኣብ ንዕዳጋ ንኸይድ ኣጋጣሚ ጤል ወይ በጊዕ ንገዝኡ ክገዝእ ዝኸይድ ነበረ እንዳተማህረ ትሰርሕ ነበረ በየነ ተስፋ እዩ እንጂ ኣብኡ ነይሮም ወተሃደራት ነገር ኣልዕሉ ነገር ካብ ዘልዕሉ ዘለዉ ብመን እዮም ብኣይ ኣይኮነን ብበየነ ተስፋ ኣይኮነን በረኸት ስዩም በረኸት እዚ ኣብዛ ማእኸል ኣብዛ እንታይ ዝበሃል ዘሎ ገለ ይብሉስ ሂድ አንተ ደግሞ ቀብራራ ገለ ኢልዎ ስዩም በረኸት እዩ ኣሃ የመነፀር ነው ኢልዎ እሱ ከዓ ኦክያለ ገይሩ ነይሩ ሲ ኣዲስ ኣበባ ዓብዩ ብዙሕ ገይሩ ናይ ኦክያለ ጌርካ ዲኻ ትፍሳዓለይ ዘለኻ ማለት እዩ ሕጂ 1-2 ይኸውን ካህርሞ ይመፅእ እንዲ ውዒ ድበልከ ኣነ ዋዕ ነይርኒ ትረቦ ውዕየ ኣለዉ ክልቲኦም ብሂወቶም ንዑ ካህርሞ ክመፅእ ከሎስ ኣነ ከዓ በዘ 2 ኳሌቱ ሒዘ ቴስታ ገይረ ሃርሞ ይወደቕ ወታደር ኢኻ ኣነ ከዓ ወታደር ምዃነ ኣይፈለጥኩን እምበር ጥርጥር ኣለኹ ኣብ ዕዳጋ 1-2 ኮይኑ ኩሉ ህዝቢ ተኣኪቡ ሆሆ ኮይኑ ምንችብየ ነይሮም መፅኦም ሽዑ ኣኸበርቲ ሕጊዮም እዚ ዕዳጋ ሓሙስ ትሪኦ ኣለኻ ግቡእ ወታደር እዩ ዝሕልዎ ምንችብየ ኣለዉ ሕጊ ደኽብሩ ዳኛ ኣለዉ ኣብቲ ማእኸል ዕዳጋ ዳኛ ኣለዉ ኣቦይ መን እዮም
شموم مثلك رسعيهم اللهو بعد عد نفاسهم نعداق حمست وابتي أبتعداقا ها بلا تعينتها نو بوي باشا عينتك متأكا ده حراج شاينتها صم اوكي أبو يوحنس أبوي بلاتا يوحنس يوم دبهالو ودهم كمان لهم سنة تقادلها ولا دانيوم صوب رأي حقي أبتعداقاسي قلي طعما مصمش ولا قلي خنو أبتعقسهم الدنفاسي عدم بي بلاتا يوحنس وفي لما أقول يشنقلها مش يمقلها شعور سناتيم دي أغارش كفيلم يشنقلو መቸም ሶማው ነይሮም ገለም ነይሩ ከሎ ሆ ኸውን ሕጊ ደኽብሩ ኣለዎ ማለት እዩ ኣብቲ ዕዳጋ ብዘሩ ምን ችቤኻ ኣለዎ ሒዞምና ንዓይን ነዚ ወታደርን ኣባ መቻል ይኸዱ ኣባ መቻል ማለት ከዓ ሕጂ ኣየናዩ እዚ እንዳ ፖሊስ ጥቓ ዘሎ ንሱ ሕጂ መበል ክንደይ ከም ደሎኒ ይበልና ወስድና ኮማንዶስ ፖሊስ ኮማንዶስ ነበረው ጽሕፈና ከለው ትዲያይ እንታይ ኮንኩም ከምዚ ኮይና መባእሲ እኮ በሎ መለ መባእሱ ደኣ ከይዱ ከምዚ ኢሉ ሽመይ ጽሒፉ ከይድ ይብለኒ ሲም በረኸ ሲግለታ ሒዙ ተኣፍ ደገ ይጽበየኒ ወጪና ወታደራት ሒዙ ወታደር ሲ ናባና ንሕና በታች ሸረር ኢኻ ያለኻ ክንወርድ በዛ ንግስቲ ሳባ ስታዲዮም ማለት ሸረ ይብሎ በኣ ክንወርድ ይመጽእ ብብሽግለታ ሶም ብእግርና ብእግሮም ስዕቡና እዚና እዚኣ ተጋጥመና ቁልቁሎት ወሪድና ንሃድም ንሳቶም ርኢና ስዕቡና ኣበይ ከርክቡና እታ ሽግለታ ብርጅሶን ነይራ ንሃድም ስለዚ ዘይቅሳነት ክመጽእ ጀሚሩ ማለት እዩ ሎሚ ጽባሕ ሲ ክረኽቡን እዮም እዚ ሕጂ ሰብኣይ ኮይነ ተምሃራይ ቀዳማዊ ስላሴ ቤት ትምህርቲ እየ ዘለኹ ቀይሕ ባህር ማለት እዩ እዚ ሕጂ ትሽዓተ ዮሃንስ መዓልቲ እዩ ድሕሪ 3 ወርሒ ኣብ ጥሪ 1975 ዕለት 26 እየ ዝብላ ኣነ ካብ ኣስመራ ኣነ ሩስቶም ተስፋ ገርጊስ ገብርኤስ መስፍን ኣለም ወድንሽ ቴድሮስ ዝበሃል ሕጂ ነርዋይ ኣሎ ሓደ ባይሮ ዝበሃል ንበረኻ ንውፅእ ስለዚ ቅድሚታ ቶክቶክ ናይ ኣስመራ ቅድሚ 2-3 መዓልቲ ትኸውን እዩ ለ30 ዕለት ሓደ ገለ እንደ ነይራ ሕጂ ናይ ኣስመራ ቶክቶክ ብኸመይ ወፂና እዩ ዝገርመካ ዕለት 26 በዛ ዓዲ ንፋስ በጠጥ እንዳበልና ክንወፅእ ከለና ጦር ሰራዊት ብውሕድ 10 ገለመለ መካይን ብድሕሪና መፁ ሓደ በዓል ሲግሬታ እንዳመፀ ጠፋእኹም ገለ ብለና ንዓዲ እዩ ክነግር ሕጂ ርዮ ክነፍቑ ንእለ ክንእለ ከለና ናበይ ቃላይ ባካሮ ትበሃል ኣሎ ኣብ ቃላይ ባካሮ ናይ ኣኽርያ ኣብኡ ምስ ኣለና እዞም ኩሎም ወታደራት ይሓልፉና ንዓና ኣብኣ ከለና ሸዓ ተመሊስና እሞ እንታይ ንግበር ንበሃል ኩሎም ዘም ዝበልኩኻ ንውፃእ እሞ በየን ጌርና ንውፃእ ብምባ ደርሆ ንውፃእ ሕጂ ሽዳ ተማሊእና ኣለና ነፀላ ተማሊእና ኣለና ክንማላእ ከለና ተቐራሪብና ኢና መንገዲ እንድሕሪኦምናስ ክሕዙና እዮም ናብ ገድሊ ትወፁ ኣለኹም ክብሉና እዮም ስለዚ እንታይ ንገብር ንጉሴ እሞ ምስ ርስቶም ኮንኩም ብሽግለታ ጌርኩም እዚ ኩሉ ክትሪኦ ካብቲ ቢዘን ድኾት ኩሉ ስእሊ ወታደራዊ ዕጥቂ ዝመስል ኣለና ኣነ ሽዑ ኢለ ኩሉ ሒዝና በዛ ማይ ተመናይ እምባደርሆ የብፅሓኒ ብሽግለታ ንሳቶም ከዓ ብእቶብስ ተሰቂሎም እምባደርሆ መፁ ንፅባሒት ሕጂ ርአ ወታደር መስተባበርያ ደርጊ መፅእ ኣሎ ሕጂ ኣብ ዓዲ ንፋስ ኣሎ ንሕና እምባደርሆ ወሪድና እምባደርሆ ምስ ወረድና ሽዑ ኳዜን ከይድና ተመዝጊብና ርእሲ ዓዲ ወሪድና ሕጂ ኣብ ውሽጢ 3-4 መዓልቲ ናይ ኣስመራ ቶክቶክ ኮይኑ ማለት እዩ እዚ እዩ ሕጂ ኣብ ባሕሪ ባራ
ግርም ዝኾነ ክሊማ ዘለዎ መዕለም ቦታ እዩ ሰሜናዊ ባሕሪ እዩ ብፅቡቅ እዩ ተመሪፁ ቀዳይ ነገር መጥቃዕቲ ናይ ነፈርቲ ይብሉን ኩሉ ግዜ ግመይ ዓሚቕ ቦታ እዩ ከም ድላይካ ክትዕለም ከም ድላይካ እንታይ ትገብር ህይወት ባሕሪ ባራ ህይወት ገድሊ ሕጂ ንጅምሮ ማለት እዩ ስለዚ ምስቶም 800 ከይዶም ፀኒሖምኩም ድም ልክዕ ምስ 300 ኢኻ ዘለካ ማለት ንሕና ሎም መዓልቲ ኣቲና ንሳቶም ከዓ تا عد نفاس سراوي الدرج زعت ولا معلتي نصهم كع علت 26 ني سحل تبقيسو لازم مستم 300 هم نصو شدش 600 مستم 600 ስለዚህ تعليم بعلم نيرم علمتي تبدهنوت ምክንያቱ ባሕር እንዲ ኣቲ ዘሎ ክረምቲ ናይ ባሕር እዩ ጭቃሎ ሁሉ ሙሉ ዝታት ናይ تعليم ህይወት بحفش ሰለስተ ሓደ ስብሓት ወዲ ኢፍረም حلقة نايتي تعليم أو نيرو ودنيو دبها الحجي جرمان له أسمرهم دبها له ود نيرو علمت زياتهم من قالوا درس عخوم قالوا التدريل تي وتهدروا تمرتي صبايو بعمم ناي دباي سلتو وق منقسقاس محقوار مدياب قلب صبو طبابات ናይ ደባይስ ይምሁሩ ኸያ ተናዓቆ ይኮና ግን ሓንቲ ነገር ኣላ ሳሕል ደከደሲ ተጋዳላይ ኣይኮነን ታክቲክ ከማን ኣይፈልጥኒ እዩ ዝበሃል ኣብዛ ግዜ እዚኣ ሕጂ እንታይ የጋጠም ብወገን ባፅዕ ብወገን ገለ መዓት ኮማንዶስ ይመፁ ኩሎም ሕጂ ገሊኦም ኣብ ወታደራዊ تكالن سلطان እንደለው حيل بحري كاب حيل بحري موصو حجتي دنبرناو تعلموسي ميكسد ناي انتاخون ناي تمهارو غواسوت حرستوت وتهدرات مورات اغاطام خا حجي خبدي سبا خا معت قلم زلوم سبات كا يسلو حجيت سوسايتي ريت حبرت سبتاي كوين دلو بتو وتهدرات حيل بحري بوليسن كوماندسن مالتيو حيل بحري تمهارو غواسوت حرستوت كم ديوم كاين حجيت سوسايتي اجيك قليل ايكون دق نستيو نيران دطقاهو دق غوالستي نبرتنا نيران تنزركابن 10 تسلها اخبرت غوال غاندي كوماندس غوال فانو مدياتن اب موغوغل ابز لعلي لخاب محربارا او نيران اذي نيران مسانا ግን ተሰለፈት ጓለን ሴት የላ እንታይ ዲ ሽዑን ድፍት ሞዳታ 74 ተናይ ህዝብ ዋሂልታን ቀዳሞት ሽዑየና ብታዕሊም ኣቴን እጅ ምስትናትኩም ግዜ ስለስተጣዓመ ኣብ ተኸባቢኩም ኣርጋ ሕጂ ዘና ዋልድ ገሊአንሲ ክንሓልፍ ከለና ኣብ መንኻት ለምበር ኣብዚ ናይ መሬት እምባደርሆ ኒ ባሕር ባራ ክንወልድ ከለና ኣብኡ ኣለዋ ዳርጋ ተዓሊመን ወዲአንሲ ወይ ከዓ ኣብኡ ኮይነን ኣብኡ ኣለዋ ሕጂ ምሳና ግን ደቂ ኣንስትዮ ኣይነበራን ስለዚ ሓንቲ ነገር ከዓ ተጋጥመኒ ሕጂ تعليم ጽቡቕ እዩ ንዓይ መጀመርያ ወታደራዊ ስልቲ ዝመሃሩን እዞም ሓይሊ ባሕሪ እዮም ካፕቴን ዓበ በሃል ኣብ ጥቁር ግዜ ሰው እዩ ድሓር ኮሎኔል ዓበ ሳልሕ ዓበ ናይ ብሓቂ ብዛዕባ ዕድመስ ብዙሕ ኢና ንጨራረቕ እቲ ዝበዝሕ ዘረባይ ከማን ብዛዕባ ዕድመ እዩ ኣነ ዕድመይ ኣንእሳ ቢለ ዳርጋ 10 ዓመት የኮይነ ነዞም ዕሩኽተይ ተቆርቦም ብሓቂ ክዛረብ ግን ኣብታ ኮርስ ኣነ የትዝና ኣስቁሰብ ነይረ ሚካኤል ሓወይ ካምሳ ያሎ ሓደ ነገር ድረሳዕኮ ኣነን ሓወይንሲ ኣብ ሓደ ታዕሊም ኣብ ሓደ ቦታ ኣለና ማለት ኣብ ሓንቲ ሓይሊ ኣብ ሓንቲ እትዕለም ጋንታ ማለት ተመሪፀ ሕጂ ምስቶም ባሕሪ ባራ ምስቶም ወታደራስ ይተርፍ መትረፍየ ይትረዳእኒ ኣነ ግን ደስ ኣይበለኒ ኣክንዲ ምስዞም መሳልፍተይ ዕለም ምስ ድሕሪኦም ዘሎ 400 ምክንያቱ ይኣበኻ ማለት ክዕለም ኣለን ንብል ሕጂ ንኩሎም ነቶም ወታደራት ነበሩ ፍልጠት ውትድርና ዝነበሮም ኣብኡ ትርፍዎ እቶም ክሳይ ኮና ሽዑ ንሳሓል ሰዶምና ስለዚ ግርም ዝኾነ ወታደራዊ ታዕሊም ኣብ ብሌቃት ጀሚርና
جي بحر نبلغات تقعز خمين كاب نحنا سموز دخنا يطبق دخنا ينخدنا مسجانا يبتحيو سردارن تخل برهن طبق من قد يوم يرحمنا طبق أمرار حسي هو تدحلي እቶም ቅድሜና ነበሩ ድኸዱ ብዙሕ ሽግር እዩ ኣጋጢሞ ሕጂ ኣነ እቶም ኣብኡ ተሰለፉ ባዕሎም ገልጽዎ ከም ገምጋመይ ግን ናይ ሎጂስቲክ ፀገም ነይርዎም ወይ ናይ ቦታ ምስሓት ዘሎ ኣንፈቶም ኣጥፈኦም ጥምኢ ኮልበዲሶሎ ማዕ ፀገም ረኺቦም እዮም ከባቢ ድርባቦ ዳሕራይ ወታደራት ምስኮና ተጋደልቲ ምስኮና ድፈለጥናዮ እንድዩ እንታይ ይድበሃል እዚ ኣዙሪት እዚ ኣብ ሓደ ቦታስ ዝኹለ እዚ ማእዝንካ ደስሕት ኣቃማምጣ እዩ ዘለዎ ዋላ እንፀላእኹም እዩ ዝገብሮ ነይሩ ኣብ ሓደ ቦታስ ኮለል ትብል ካብኡ ነፃ ኢና ካብ ፅምኢ ነፃ ኢና ዘኽብለካ ከለኹ 10 ሰዓት ንኸይዱ እሞ ድሕሪ 10 ሰዓት ኢና ከዓ ወይ 9 ሰዓት ኢና ማይ ንሰቲ እቲ ጥንካረ ኣሎ እቲ ምምራሕ መንገዲ ከዓ ስትሬት እዩ ፅቡቅ ገይሩ ዒን በፂሕና ካብ ዒን መንሓትሎኒ በዓል ድርባቦ ካብ ድርባቦ መንሓ ንቐጣን ክንከይድ ከለና ኩሉ እቲ ማይ ዘለዎ ተኻቢሎም በዓል ተኽሉ በረህ ወሲዶምና ደጋጠመና ኣግማል ከዓ ብድሕሪና እጅቶም ቅድሜና ነበሩ ሰባት ኣግማል ኣጋጣሚ ገለ ኮይኖም ገለ ብዘይረሳቶም እዮም ዝፈልጥዎም ተዕለሉ ናቶም መመቅር ጽቡቃት ኢና ብልቃት ኣቲና ብልቃት እታ ተዓሊምኩም እታ ተረፈት በይን መሊእኩማ ክሳብ ምውዛዕ ገጽካ ወሰደና ብልቃት ዘስደምም ዝኾነ ኣቀማምጣ መሬት ዘለዋ ሩባ ብማእኸል ኣሕልፍ ብፀጋማ 8-2 ዝብሎ ዓብ እምባ ኣሎ ብየማና 8-1 ዝብልዎ መሪሕነት ኣብ ትሕቲኡ ዝቕመጥሉ ቦታ ኣሎ 8-3 ትበሃል ኣላ ስለዚ ብእምባታት ተኸበተ እያ ብደቡባ ፋሕ ኣሎ ብደቡባዊ ምዕራባ ከዓ ዜሮ ኣሎ እቲ ታዕሊም ፅቡቅ እዩ ዝካየድ ፅቡቅ ተለሉ ኣሕሉቕ ክፍል ታዕሊም ሕጂ ፀንሑና መን ኮይኖም ፀንሑና ሕጂ ፅቡቅ ወታደራዊ ታዕሊም ተመስገን በርሄ ብርጌደር ጀነራል ፍቅረ መስፍን ፍቅረ የሱስ መስፍን ሳርዳር ሮመዳን ኣውልያ ማእከለ ወልደ ስላሴ ነይሩ ሽዑ ካብኡ ተዓሊሙ ኣስመሮም ብዙሓት ሃይለን ክኤል ነይሩ ዶ ሃብተን ክኤል ክብል የሰሩ ወልደ ጊዮርጊስ ፖለቲካ ትምህርቲ መምሃራን ነበሩ ሽዑ ድምህሩ ነበሩ ፅቡቅ ወታደራዊ تعلمنا حق ذروا سلتوق دباي مغياي كالهوت انكاري كالو انتاكت بزح بوليتيكاو تمرتقا بسفحوها صبوق تماهرنا ناو لذي بلقات تاني مني نبرنا سحل صبوق تمرتت مهراتنا صبوق بوليتيكاو تمرتي صبوق وتهدراو تمرتي حجين تايبلا تسنا عمراو كوي أب كبسة أب بحر بارات تعلم أساس وتهدر يكونه شو أنت هيتون بلغات دحاشة مرتقاله حق ذربا دحاشة مرتقاله مخنياتو نقط أنا دربابون وين خالق نمبقى أجرو جعزله قال له أبتديت رخو أبز أم تجبره من قصصات بزح فاليو دله تعليم له بلغات الذي بلغات تعليم ودينا شحن شعتين 275 ورحي شدشته زين لا 15 خلينا نقول جيجا هيلوني تخليط اكبر بطلون تاتقومه انا اكف الحزبي مدب اجخا تقمطه مخنياتو انا كفل الحزبي ايفتخون زي تسلف سبت تواقع سراوت يخون دلي شعوب كفلتات ودب قوم الله مالتني ندار حبات بهالو قال السرحو إذا سرحات قال نمجمر يا قزي قوم الله مالتيو سايب لنا أو
ክፍለ ህዝቢ ኮይና እንታይ ክንገብር ከም ዝግባአናን እንታይ ክንገብር ከም ዘይግባአናን ክፍለ ህዝቢ ጽቡቕ ገይሮም ይሄሮምና ሕጂ ናይ ሳሕል እንዲና ንዛረብ ዘለና በዓል ምን ጸኒሖምኩም ምን ጥፈታትኩም እንታይ ይመስል ወላ ሓጻር ግዜ ትኹን ከም ተመክሮ ካብ ክፍለ ህዝቢ ጀማሂር ማለት እዩ ናይ ሳሕል ኣብ ጀማሂር ንዓይ بقربات عمر دولو ودناراي مثلني دحراي حجي أبيكم دلو أي ذكرني كوساي كالون نيرم بعد ود سابني تصنيحو كادو مساي ما تعلم تخاي ما تعلم تايو مساي خاطر مدي بالمجمريا بيعتذر شعير تسلي في مسعود كذا مسعود فديت كالا مسعود اي مسعود ادريس كابتن زنبرو بعد العالم ك عالم زمكير اها درسع خوبنا له مسلكه حسب الله مباديوم منيرو ስለዚህ ክፍለ ህዝቢ አይመቀረናን አይፈተናን ከ ሰር ዘይ ሙፍታውና ደይኮነ ብዙሓት መምህራናው ምሳይ ተመዲቦም ነይሮ ካብ ክፍለ ህዝቢ አውፃ ብሎም ሽዑ ከቢድ ብረት እትዮምና ጽቡቕ አጋጣሚ እንታይ ይኹም ጌርኩም ንኣብነት ክሳብ ትወፃላ ተኸቢድ ብረት ሓደ ክንደይ ግዜ ነይራ ኣብታ ክፍለ ህዝቢ ጸናሕከ እንታይ ይኹም ከንጥፈታትኩም እንታይ ይኹም ትገብሩ ነይርኩም ولا حنت نطفتها يكايدنا راح اب كفل حزبي انتاي كنغبر كم زغبانا بلالا عساتاتيا نغبار بيناي سنه سرعات كنقربهم كم دلنا حجي انتاي يخبل ذخل ابزيا ቋንቋ ትግራይ ቋንቋ ትግራይ መጀመሪያ خلقاقم ዝጀመር ኩሉ ኣብዛ እዋን እዚኣ ليش تيفتني اديك في الحزب ኮንካስ ኣብ ሳሕል ክፍለ ህዝቢ ድሕር ኮንካስ ቋንቋ ትግረ ክትዛረብ ኣለካ ኣሕፂራትልና እንቋ ሓፀረትልና ከዓ ጥርንፍ ኣቢሎም ኣነ መምህር በራኺ መምህር ተስፋ ዓለም መምህር ኩታይ ንጎል ይበሃል ከቢድ ብረት ኣቲና ከቢድ ብረት ናብ ምን ኣቲና ከቢድ ብረት በጠለኒ 500 ሽዑ ያ ከዓ ተኽሊት ገራ ዘላ ሽዑን ኣብ ውሽጢ ስታኸ ገበረት ከላ أتينا بطلنا 500 منيا بطلنا 500 كمية اندحر الكاني وا بطلنا 500 سلط انت بطلنا دحر يابت تاريخ اخن اتوقعت خنا نفعت مرحتي بحقكم مسجون زقبام ولدر في الصباحتو مسارعه زمرحوا بطولونيا بطولونيا أبتحنت حيلي علم مانجوسن نا علم تسفال دت حسن مانجوس أبتحنتي أدم كوكل تكي بلاتا هو بريجير جنرال تكيرو صوم مالتي أتحنت حيلو حامد شريفن تولد مانيان نيرو من أمساتهم كابغان تاتنيهم الحيل دمطلو له ግን ከም ዛ ኣምሰለ ቃውማ ነይርና ብልቃት ከም ዝብለካ ዘለኹ ምስቲ ዘመን ዝኸይድ ኣፅዋር ክንመሃር ጀሚርና ፎከስ ትርሺ ማእኸሎ ትርሺ ፀረ ታንክታት ሽዑ ብዓቕሙ ውድብ ነበሮ ነቲ ግዜ ከዓ ዝምጠን ነይሩ ክንመሃር ነጅምር ማለት እዩ ስለዚ ካብ ብልቃት ከዓ ካብ ብልቃት እናዘለና ሕጂ ዘን ሰለስተ ሓይሊ እዚአን ናበይ ከይደን ንናቕፋ ከይደን ናቕፋ ብቐጥታ ኣይረኣናየን ወይ ንናቕፋ ንኸይድ ከም ዘለና ዝፈልጥ ሰብ እንተልዩ ውሑድ نابينا خيدنا نابزي شمنت 4 زبال امأدن دبال بوتا دي كولونيل كاسا قبر مريم دعتو ماخلاي جنبر دبعت غيرنا ناو ديبنا مالتي اتنبا ما عاد يخنوح كسريو خلق تحت خونكا بدبعت
تسفاي دورتك شعوقن حيل له نقسنت له نقسنت كأ دحن كله تي ود ختما تي أب محرس نبرة مقاس نبرة كل حد خوينه حيل جيرو مبات ديبو حانتي ديت رسع عن أتو كنبل كلناسي أبت متحف درسع أخوان نجر الله نبري بوتا نبري تبوتا دي بلك ليبورد اليوم وبلوم يوم قال يوم ليبورد يوم قالوا له قنع كاب عليتات نبري فليس الذي فلت أتو كنبل كلنا أنا بركلت اليوم قال نيرم نقوهم درنا نقوه هنا أتينا ليتكن كيد حجرنا نقوه هنا أتينا أو حدا جبار أبو يدرس بهال نيرو زي أبو يدرس اللي تعصى أبزان تانا إذا متحف هيكون أبتشم من تربعته بزحت هتقال نبرة حدا بخصادو حدا محسيو التنبري بخصادو حزبه يقوي تابطولن خا مجمريا تاعتو دلان تبوتا خا دسك بلكا معاتو اقراب اللو لمع اللو دين نقفا زقوم بتلعلي دلو امبا كلتا شحن 59 يبرخي كلتا كيلومتر 59 كبعل دبعاتن كبعل بلقاتن سي دارغا بشحن 500 بلو يزلعل هو خون شعو بويا حزنت نبر كوي لا خوين نمبر قلا نركبين برت عمران خا قرب وعلاتني حسن مانجست غاينيرو عميره نتي نبر قتله كالوتون عمرو نيرم تقايق اشي يعمرو نيرو نعيقنا توكر لي تنقق سطبل بلن تنقق سب من يلكا تكوسيل وا كم زغير غنا اتمرح غانتانا عمر دبلو حجي مصقبلسو وسو خا بقى تبه بلني تطنقق مالت استعد بلن سطبل كم فحقوني معناته حسن مانجس مرحيلي دي ألم تسفادت كاب تقوم مالو حجي ألم قروب رقي إلو طعم ودي مالت هابزي أكرنت سويو دحان مانجستر دي كالو لني أوا كم يقبرني من فقادي بك ما نطرح كوي كون نعميره تقاي كش خاي عميره كوي قرب ناتكا قبر لني دي من هاتلو حسن مانجس تقاي كشونا رخاخي بون دحرايون نعوخا جني حمام شومن تربعته بزيئة وكذا مدن تبهل بوتا بزيئة حدي تذكر يدلو الجي صوار تماهرنا ناوقو أطوار كن مهار كلنا حدي بقيرو أطوار تماهرنا سايخونا نحدي نايتي تصير تانك عامل ويكا تبقو مالكونا تصير تانك زنباليكا ناوقي نير كابتو مأكلوتن فوكوستن ترشتال نعو يملخ نيره زخونا حدي ننعفا نأتو لنا معس نعفا أتينا نعفا عم مجمرة صومن ناشحنت شعاتي 275 ورح مسكرم نأتو لنا بلك لعل نعفاها علت شعات مسكرم شحنت شعاتي 275 آتينا نحنا حيل نادي بطولون نادي بزح يذكرن جن نحنا مسكرم شعات شحنت شعاتي 275 نعم ذي تبات آتينا حدي قطامي تاليلا يبزا مصحف انتيات بالله أنا خبتم أسنيتي أجمالي نيري تناجمال كأ أطوارين تعينان دلله ما تريشي دش كله عبيو شو تصير نفرتنايو تزبلت إيه تزعبي أطوارنايو كانون 7.5 ملم بهالله بيتنا له نزي حزنا حدي نتناجمال كابز تحاري سبات أنا أرأي فقدر كم مسرع مسانكر تحرينا مس أجمل كنسني استين قبر حجي مسانكر عب جرمنا له ألتي قتلن كبر مسانكر له
أمن قدي حدا سب آيات دلالة توانا جمل أبوي إدريس أحمد بال أبوي إدريس توازايا وتوازايا ترى حد يكون خافلاتي جت أجات أمس نبي نخيد لنا إليه وأنا كده حتى دلله نبي كم تخيد أيتفلتن بلن أيفلت من شو مقابلن نقصه إذا خل أي كاخه أرأيا إذا ما رح يخونك عمر يزبهر أبي عدو لني أبي عدو أيفلتن يعني سوداني مثلا عدو وبلو بتعمي سحيرني سوداني مثلا عدو نتعلى فيها ولا تقادى لا يكون مبر شم تقادى لا يلبس مبر اتفلتأتي اتن سنتي معرقو تمكري بلنا أبوي إدريس بتعمي فلات سبعيو دقر ما كات تقرينيا هم قال قبر حابي اللي دا أخي يكون بر كم جلس نخبساس فولت أي توتا بتخ نقحيو نبي تخيد الحيت فلت الوا إذا ما راح يكون كامل بحال عمر بحال ود بيو وا ندعي فلتني ود سوداني مثلني قال له كاب سودان كايمتو عدي عمر بزح مسحق نقر له مدعي وتهدر كمثل يدلي قنت أو تدرنا خاطئ أبي قدم أجرو مريت ندخل سري زخي تهم وتهدر أنت حتقبر أجر خاص حفك بلا له حكي السودان دبل لنا خلع يكونن كاب سودان سلاد بتعيد وده يبلني السودان تزخون عدو نابز قالسن من تايم يتيلني تعرف عن من تاين عخا مرح خوين لي حق خايلي نه جن عدون تاي قبرلكا قال جي تبوي تقريني الزارب با دسمع قنا يزاربن أنا تقري يسمع تقرا خا يزاربن بزح تبوينا نرادا نخيد يحقوا عنه بتعني نفع سبعي أبزي ما تاريخ كمان الله نوح تاريخ يدلو سبعي كل حلفوا كلهم قالوا الصباتي أبو يدرس بتعني نفعي أنا خا حق ذو مسو تتعرادي بنا دعلنا كيف كلنا شعو نبي نخيد لنا أبله أيفلتن ما نعفينا نخيد لنا بلني من نجير قبله من نجير بلنوا ما راح قان تخم نجيرني مبع دلبله نعدق ما الحزنا دي كنا نخيد لنا كفلت أيقبانن لأن حجي دحان بالقلاوب له دين على كم زي أبون وديننا نخون دلنا نعفا رحق لخوني له هو خابزي ما قد 3 ساعات خون دل انتي مالتي نعفا له أجي ما تدل زي نقر نصبحيتو بيرون طلع نيشتك سالتني صحيح نعفا مالت لعل بهلتي لي يعني لعل مالتي مثلا يدني برخ مالتي كما قرنا أتينا نعفا أتنا صبات أتينا صبات حق بس ما يدلو أمبايو ربايو ناو أتينا أبو أحمد دريس شعي في الليل تاي قبر مثل كانت دحراي تاريخ أنت منصف تكوننا كرمي لو تدقش مسرع خوسي دخيمو تربو إتشان قبر قلما لسونكا أقعت قوعت نيرم طيمي مثلا دقش نيرو نخا مسرع فقدو خينا كوبايا نايسابت بحال كوبايا نيرنا سكر ملئنا قطف غيرنا نهبو إتشا حجا خنا تسوق خلنا بيدرس مسلوكس أنا ود خصيل بتر غيرو حساس كارمنا قال نحنا هنا قال لا أمسجننا ليس تسيء ساعة 4 بالخيط كله خاص خايت تسعنا دقي متبقسنا بلنا نبي ممكننا أجملنا حزنا إلى صم تاخد باس هو تاريخ الله تاخد باس حرك عبد ما استاذ في خيط سلازي وقناقفة مسكرم عسرته حديرنا لنا حدي
أصوار توالاويلو كل خوينم بوبوتانا خنحز جميرنا نعفا أتينا دي من نعفا يدمتقم كل حتى نعفا كابسمرا 227 كيلومتر رحلة تركب أب ساحل ويك أم سميناو معراب ساحل وانا ختمان نبرت ياسا سا وانا ختمان اي ساحل نيرا شحن 780 بالرخيئة حدي تكون مالتي بالرخيئة حدي بلكع تعقين بقمقامي مساء بدوبوبا امبادن دنيو زلو يواسنا ويخبا بدوبوبا شحن 969 برخلو بمرأة حصرتي نحرشا عطعوتاتن غوبتاتن الله يتحمحم دقدق كللا كلما يبهال بوتاتات الله بسميناو مبرعها حدا امبات أباي دبهال الله تي دي مأززناي بعل عال سيد النبري بتصبلو مدات أو أحد شمالو بمعراب كاب رورا حباب كوب عراي زيهم كا يخبوا كلاي برحق مبرع كا رورا تصلي مالو زدبلنا يحجزي كل تشحن 59 سلز نعفا قبل علي أبرخ قرب لطلات كون كلا جن بلومود كم حادث في بحر السد دبل بوتايبلا صبر باري مريتا سلزي يا أخي أقول لك እንዳ ወረዳ ክትከይት ከሎ እንዳ ወረዳ ክትከይት ከሎ ፎርሚደብል ዝኾነ ኣሸጋሪ ዝኾነ ጎበታት ዝቕነትዋ በዚ ምኽንያት ከይኮነ ንዓና ሓጋዝ ኮይኑቲ ኣተሓሓዛ ኩሎም ቶም እምባታት ዝረኣኻዮምሲ ንምክልኻል ዝጠዓሙ እዮም እዚኣ ናቕፋ ትበሃል ናቕፋ ስለዚ ኣብ ሰሜናዊ ምዕራብ ሳሕል እትርከብ ዋና ከተማ ናይ ኣውራጃ ሳሕል እያ ምን ካብ ዓሪዱ ኣሎ ሓደ بحلقة شح ما موتم تميد بحال أبار كور زبعين زنبرة 4 حيل حزو و4 شامبلات حزو أو عارض صنحنا سلازي إذا متحفكم تقولوا نقفنا أدخلنا كينات مستي قلل ويكا إنكومينيكادو تبهال سراويت قلل تحت يرد الله مسؤول زي ترفموانس دا تقاهدو خوين سعوس كنا عفا أتنا لنا مالتي بحرنا عفا خنتاخن قبرينا ترطاري دلنا 15 و10 شومنتي مسكرم منالو عشعو بقز ديالو قطر نيري وي بقرقوساو عيد أنقن تحيل بال 10 شومنتي مسكرم أنا أولا أمتي نيرو نهارما مجمار كبابا نزارب لنا ማለት كبابا خجمر كله نو ناي مجمر تناي 75 زي اوكي ناي حنت معلت قناتها نوغو تجميرا ناي مشتكا اب ساعه 3 ساعه 4 8 يصنحاتن توديا تاوينا ስለዚህ ትመረዳእታ መታን ክሕዞ ህዝቦ ሓይልታት ካብ ደባይ ናብ ተንቀሳቀሲ ቅዲ ኩናት ገጹስ ይሰግራሉ بخمس درجة زني دي يقنعكونا نخلو حدي حق خاخم دبلكا كاب ناي دباي دخينات ناب تنقاسعاسي دسغرلو مدرخ انديو لمجمريا خا بوطولن تازقوماليه سلازي ننعفا من يماتيو ابزا وانزي انا حنت معلت خوينات يا مش دلنا ابزي اتساتفو بوطولن 500 ولدر في الصباحو مسارعة كيدان زرعي بطلون شديش نمئتن شوعاتن علي إبراهيم دبهال سبعة يالو دحريو قالتي أيك أتعلن علي إبراهيم من أسعي دحرواي ديكواني برهان قرز جهر حسن أمير بهالو قازي أو شديش نمئتن شوعاتن بطلون دلو
علي بريم تبلو دلخا تدحر مس سابز تفنجلن دي سندي حقي اوكي عفوا شنو هو خاوم سالسيت بطولني نعال قهرن ግርማይ ገረ መስቀልን እያ ነይራ ምናልባት ሳልሳይ ምርሲዕ ይኸውን ኣብዚ ቦጠሎንስ ሕጂ ቅርፅታት ቦጠሎንን ንመጀመርያ ቆይሙሎ ማለት እዩ እዛ መፅሓፍ ሕጂ ብዝርዝር ኣምፅያታ ዘላ ሰለስተሚእትን ሓደን ኢና ንዛረብ ዘለና እዋ ሕጂ ንሕና ንዛረቦም ዘለና ሰለስተ ቦጠሎኒ ኣብ ናቕፋ ዘለዉ እዮም ንመጀመርያ ኣብ ታሪክ ህዝባዊ ሓይልታት ከዓ ወርሒ 6 1975 ቦጠሎንታት ቆይመን ኩለን ቶም ቦጠሎኒ ካብ ቦጠሎን ሓደ ክሳብ ቦጠሎኒ 800 ወይ ዳሕራይ 205 ተባህለት ኩለን ብሙለን ኣብዚ መፅሓፍ ኣለዋ መን ይመራሕየን ኣበይ ቆይመን ኩለን ኣለዋ ፅቡቅ ድሓን ካብቲ መፅሓፍ ካብቲ ዝክሮ እንዳዘከርና ክንከይድ ቦጠሎን ሓደ ክንብል ስእሊ ክምለስ የብዛ ናይ ናቕፋ ተቐዳሚት ፈተነ ቦጠሎን ሓደ ኣቃውማሲ ኣብ ወርሒ 6 7 8 ናይ 75 ተን ጠቕላላተን ቦጠሎኒ ተን 10 ኣጋር ተን 11 ኣጋር ተን ክልተ ከዓ ተን ናይ ከቢድ ብረት 500 ታ 10 ዝበሃል እጅ ድሓን እቲ ኣብዛ ናይ ተቐዳሚቲ ናይ ወርሒ መስከረም እዛ ንብላ ዘለና ፈተነ ናብ ትድሓር ናብ ምኽባብ ናቕፋ ዘስገረት ምዕባለ ክንምለሳ እንዲና ግን ቦጠሎንታት ቆይመን ኣለዋ ከምቲ ጠቐስካዮ ግን ክንዝክረን ተን ቦጠሎንታት ተን 11 ኣጋር ተን ክልተ ከዓ ናይ ከቢድ ብረት ቦጠሎኒ 500 ታናትኩም ተኸበሳ ዝነበረት ከዓ ታ ቦጠሎኒ 10 ተን ኩለን ቦጠሎኒ ቶም ዝነበሩ ዘማእክልዎን ኣብ መፅሓፍካ እውን ጠቂስካዮም ስለ ዘለኻ ታሪኹን ስለ ዝኾነ እንዳ ተትውከሶም ፅቡቅ እተን ኣብ መጀመርያ 1975 ወርሒ 6 ዝቆማ ቦጠሎንታት ኣብ ክልተ ቦታ እየን ነይረን እቲ ሓደ ኣብ ብሌቃት ሳሕል እዩ እቲ ሓደ ከዓ ኣብ ከባቢ በዓል ማዕሚደ ማለት እዩ ወይ ኣብ ካልእ ቦታ እጂ ቀዳመይቲ ቦጠሎኒ በተጋደልቲ ገዛኢ ሃብተን ኣድሓኖም ገብረ ማርያምን ኣብ ድርፎ ነይራ ግን ኣብዛ እንዳበልና እንዳተማላ አይ ዶንት ኖ ካብ ገለ ካሰነ ስለ ዘሎ ቦጠሎን ሓደ ግርማይ ማሕሪ ነበረ እንዴ ልክዕ ወነይሩ ሕጂ እወ ክትጥቀስ ነይሩ ኣብዚ ስለዚ ኣነ ካብቲ ዝቆጠርኩ እየ ዝፅሕፍ ዘለኹ ስለዚ ቦጠሎን ሓደ ግርማይ ማሕሪ ዳሕራይ ገዛኢ ሃብተን ኣድሓኖም ገብረ ማርያምን ኣብ ከበሳ ድርፎ ካልኣይቲ ቦጠሎኒ بتقالت محمد سعيد بارين ጴጥሮስ ሰሎሞንን ኣብ ከበሳ ካርነሽን ሳልሕ ሩይውን ነይሩ ይብዘ ቦጠሎን ክልተ ሳልሕ ሩይውን ነይሩ ሳልሕ ሩይውን ነይሩ እንዳመላ ኦኬ ወገዳሲ ሰለስተ የም ነይሮም ተኣዛዚ ተኻላዩ ተኻ ኮሚሳር ስለ ዝነበሩ ቦጠሎን ሰለስተ بتقالت ፀጋይ ቀሽን ስብሓት ኤፍረምን ዳሕራይ ببرهي تعدان سبحات إفرمنا أبكارنشن بطلون أربعة بتجادلتي ولدينكي الهايلن عمر حسن طويلن براح جبر سلاسين أبدوبو بطلون حموشتي بتجادلتي إبراهيم عفاف ساي ولد جبرائيل بريرين أبدوبو بطلوني حموشتي دكتور إيوبكا إيوب جبرولونكا إيوب جبرولون بطلون حمشة نير مسود عفا بطلون شدشته بتقادلت محمد علي كلين محر عبازقين جزاء هبتن أب سمهر سيمين كابت أليم ترقيا بطلون شوعته محمد علي كوبونن هاي لمسفنن دوبو كابت أليم ترقيا بطلون خلتين إثن حمشتن دحر بطلون حمشة تسمي بطلون شومان تسميو بتقادلت رمضان أوليين تخلى عندن ኣብ ሳሕል ከባቢ ቁሮራ ወድባሻይ ከእምሶም ነይሩ ወድባሻይ ተኸስተ ተኸስተ ማርያም ነይሩ ኮሚሳር ነይሩ ሽዑ ቦጠሎን 9 ብተጋደልቲ ተስፋ ይትባረኽን ዑስማን ቡልሑን ኣብ ከባቢ ሰንሒት ቦጠሎን 10 ብምሕሰን ዓልን በራኺ ገብረ ስላሴን ኣብ ካርናሽን ሰሜን ካብ ኣስመራ ቦጠሎን 301 محمد علي طاهرن ግርማይ ገረ መስቀል ናብ ሳሕል ዋላ ብዚኣ ከማን ሕጂ ለውጥ ኣሎ ድሕሪ ግርማይ ገረ መስቀል
بطلن 500 بموسى ربعان ولدر فئل صباحتون كناد زرقن كباب النقفة بطلن 600 شوعاتن بعلي إبراهيم حسن أمير برهان جرز جهرنكا أب كباب نقفة الله زين حجيتن بطلن 100 حدنك بطلن 100 حدن تبع تسفاي تبارك زنبروا بعد تسفاي تبارك بعد ود فنقل زنبروا عبد الله ادم ساتسجير الله خم سجير الله دحين كنمالالو إلي عبد المتو تاد بحال كتكون اندخت كوسخاي اجي انتايو اذا اكل كتصحف كلها تتعابرك دلي مرسع له مغدال له مملاؤنا له ስለዚህ እዚአን እተናብ ታሪክ ዝባው ሓይልታት ዝቆማ በጠሎንታት እየን ሕጂ ትስእሊ ክንሕዞ ስለ ዝደለኹ እየ መንጎ ኣቢለካ ንጉስ ሓደ እቲ ዝባው ሓይልታት ሲ ምስተመስረተ ከይዱ ዓብዩ ክሳብ 74 ኣብቲ ከባቢ ክሳብ መስከረም 8 ሓይል በፂሐን ነይረን ኣርኪብኩም ልይኹም ኣብ ታዕሊም ስለ ዝነበርኩ ድሕሪ ኣብ ክፍለ ኣብ ሰብ ከዓ ውሒዙ 75 እዘን በጠሎን መፅአን 13 ቅርጽ እንዳዓበየ ይኸይድ ኣሎ ድሓር ናብ በራጊት ገለ ክንቅጽሎ ስለ ዝኾነ እየ ስኻ ክዝከሩ ስለ ዘለዎም ቶም ተዋሳእቲ መወዳእታ ብሰባት ስለ ዝተሰርሐ እንዲ ንቐጽል ቀዳሚይቲ ፈተነ ናይ ናቕፋ 75 መስከረም በፂሕና እታ ቀዳሚት ፈተነ ተገይራ ሕጂ እዚ መስከረም 1975 መላለይ ውግእ ኮይኑ እዩ ሓሊፉ ሓንቲ መዓልቲ እያ ከዓ እታ ውግእ ናይ ሓንቲ መዓልቲ እያ ስለዚ ቦታና ናቕፋ ምዃኑ እንዳተፈልጠ መፅኡ ማለት እዩ በጠሎን 500 ሰሜን ካብ ናቕፋ ምብራቅ ካብ ናቕፋን ክንሕዝ ጀሚርና በጠሎን 607 ምዕራብ ካብ ናቕፋ ሰሜናዊ ወገን ናይ ናቕፋን ክሕዝ ጀሚሮም ማለት እዩ በጠሎን 301 ዳርጋ ዝበዝሑ ሽዑ ከይዶም እዮም ገዲፎምና ሰንሒት ገጾም ከይዶም ስለዚ ክልተ በጠሎ ኢና ንተረፍ ዘለና ማለት እዩ ፀላእኻ እንታይ ሓይሊ 4 ሓይሊ 4 ሻምበላት ነይሩኖ ነፍስ ወከፍ ሻምበል ክሳብ 150 ዝበፅሕ ቁፅሪ ሰብ ነይሩዋ እቲ ራብዓይ ሻምበል ናይ ከቢድ ብረት ሻምበል እዩ ኣብ ዕጥቁ እንታይ ይመስል ነይሩ ተኣጋር ከቢድ ብረት ናቶ ፀላእ ዓጢቆ ዝነበረ ሓደ ማእኸላይ ትረሺ ብራውኒንግ ነይርዎ ፀረ ታንክ መድፍዕ 75 ነይርዎ ሞርታራት ነይርዎ ካብዚ ዝሓልፍ ዓቕሚ ነበሮ መን እዩ እዚ ኣብ ናቕፋ ንመጀመርያ ዝገጥመና ዘሎ ካበይ ኣሃድ እዩ ካብ ሁለተኛ ክፍለ ጦር ሳልሳይ ብርጌድ ካብ ቆሮራ ጀሚርካ እቲ ክፍለ ጦር እዩ ነይርዎ ኣብ ኤርትራ ተሓዘለይ ከምዚ ሕጂ ዘሎ ክፍለ ጦር ኣደይኮነ ሁለተኛ ክፍለ ጦር እዩ ነይሩ እንዲ ክፍለ ጦር ብምሉእ ኣብ ኢትዮጵያ ሒዝዎ ነይሩ ዳሕራይ ግን ቀዳማይ ክፍለ ጦር ከዓ ናብ ኤርትራ መፅዩ ስለዚ ሓደ ብርጌድ እዩ ካብ ቁሩራ ክሳብ ናቕፋ ክሳብ ኣብ ዓበት ከረን ዝኣተ ነይሩ ኣብ ቃሩራ ሓንቲ ሓይሊ ቀሚጡ ኣብ ናቕፋ 4 ሓይሊ ቀሚጡ ኣብ ኣፍ ዓበት ሓደ በጠሎ ቀሚጡ ቁሩራ ዝነበረ ኣካል ናይ 15 ሻለቃ እዩ ስለዚ 15 ሻለቃ ኣብ ናቕፋ ይፀንሓና ማለት እዩ ቀሊል ኣይኮነን ዓቕሙ በቲ ግዜያት ትሪኦ ከለካ ቁሩራ ዝኣክል ሓደ ሻምበል እንድሕራልዩ ናቕፋ 4 ሻምበላት ኣለዉ መራሒኦም ከዓ ሄድ ኳርተር ኣብኡ ዘሎ ስለዚ እቲ ኩናት ሲ ዓቢ ወይ ከዓ ዓቢ ምጥን ዝበለ ክኸውን ከም ዝኽእል እንዳተፈልጠ መፅኡ ማለት እዩ ሕጂ ሓደ ክስተት ንቅድመይ ጥቕስ ኣቢለ ክሓልፍ ታሪክ የጋጥመና እዚ ምፍላይ ናይ ልኡኽ ወፃእ ጉዳይ እዩ
بأتو عثمان صالح حساب ዝምራሕ ልኡኽ ወፃኢ ጉዳይ ካብ ህዝባዊ ሓይልታት ዝተፈንጨለሉ ግዜ እዩ እንጂ እንታይ የጋጥመና ኣብዚ ካብ መራሕትና ጀሚርካ ነቲ ቃልሲ እንዳገደፉ ኮይዶም ሓደ ብዓቢኦም መራሕቲ አቡ ጥያራ ናብ ሳበ ተጸምቢሩ አቡ ዑጃጅ ብዓቢሩ ናብ ሳበ ተጸሚሩ እዚኦም ካብቶም ሸውዓተ ሓደ እንብሎም መሪሕነት እዮም ሸውዓተ ሓደ ማለት ሸውዓተ ሓደ መሪሕነት እዮም ሳቶም ለም ረመዳን ሐምኑር ኢሳያስ አፈወርቂ መስፍን ሓጎስ ሰሎሞን ወልደ ማርያም አቡ ዑጃጅ አቡ ጥያራ መንሓትሎ ከዓ ናይ ዞባ ዓንሰባ መንሓትሎ عبد الله አምባሳደር ዓብደላ ሙሳ ነይሩ ሕጂ ምፍላይ ወፃኢ ጉዳይ ቀሊል ኣይነበረን ብሓቂ ንምዝራብ ሽዑ ስንቂ ዝጎደለሉ እዋን እዩ ነይሩ መሳርፍ ዝጎደሎ ብሽም ህዝባዊ ሓይልታት ድመፅእ ነበረ ሎጂስቲክስ ገርስ ብመጠኑ ዘቋረፀሉ እዩ ነይሩ ሓደ ፈተነ ነቲ ጥሜት ስእነት ሰጊርናዮ ነው ሕጂ ሰጊርናዮ ጥራሕ እኽልቲ ይመስለን እንታ ቅሬታ እንተ ትገልጾ ምክንያቱ ከባድ ተባሂላስ ብዙሕ ሳዕ ስለተዘረብ ስለዝነበረካዮ ካብ ዓቢኡ ጥሜት ኣሎ ዕርቃን ኣሎ ትዝሓለፈሲ ሰጊርና ኢልካ ጥራሕ ደይኮነ ታሪክ እንዲዚ ናይ 607 መራሕቦ ጠለሉ ኣድም ቀይሕ መራሕ ሓይሊ ምሳና ገዲፍና ኸይዱ عمر مرح غانتا قديفنا خيدو بعل عمر حبوب قال دبهالو نيروم معت قديفهم خيدو بينهم كيكودو خا بليتي تقادلتي بوغن بخبابي انداودو نتوم نعوم دو مصلو حزب كيدو حجز قلي لاي نبرر قالك كفال نايت هزبو حيلتاسي بزرئي بقلة እንዳመኻና እንዳወደቦም ንገዛሩ ነፍሶም ጥራሕ ደይኮነሲ ተጋደልቲ ሒዞም ለና ኸዱ ጀሚሮም ቀሊል ኣይኮነን ስለዚ ንዑመር ተካኢኡ ንዓና ሕጂ መራሕ ጋንታና መን መፅእ መሓመድ ስዒድ ዓይላ ይመፅእ እዚኦም ከምኡ ክገብሩ ከለዉ መሓመድ ስዒድ ዓይላይ ሓሚድ ሸሪፍ ሙሳ ራብዓ ኣድም ኮከል ካለው አላሰም እዚኦም ከዓ ኣዝዮም ኣብቲ እዋን ተፃወተዎ ተራስ ኣነስ ክርስዖ ኣይግባእንን ኣጆኹም እብሉና ነይሮም ንዝኾነ ኣብ ሓሓይሉ ንዓይ ሕጂ መራሕ ጋንታይ መሓመድ ስዒድ ዓይላይ ምክትል መራሕ ሓይልና ከዓ ኣድም ኮከል ነይሩ ብጣዕሚ እዮም ዘፀናንዑና ነይሮም እዚ ደኣ እሞ ካልእ እንዲና ርኢና ብሉና ሓቆም ከዓ ኣብ ጀብሃስ ብዙሕ የምሪኦም ንዓና ይሓድሽና ሕጂ ንሕና እንታይ ከንብሉ ከተሓሳሰበና ክንዳሃል ጀሚርና ዋ እንታይ ክንድዚ ሎም ለይትስ 4 ኸይዶም ሓድሩ ካብ ሓንቲ ሓይሊ 6 ኸይዶም ብልኻ መንከ ክስቶ ሒዝዎም ከይዱ ቀሊል ጉዳይ ነበረ ኣዝዩ ፈታኒ እዋን እዩ ነይሩ ብዓቢኡ ከዓ ትውድብ ሓደ ኸፋል መሪሕነቱ ኣብ ደገድ ነበረ ኣልጊሱሎ ማለት እዩ ቀዳማይ ፈተነ ካልኣይ ፈተነ ኣብ 1976 ዝጀመረ ምንቅስቓስ እዚ በቂሉ ከሰዓርር ዝጀመረ ናብ ወርሒ 1976 ዓመተ ምህረት ኣዝዩ ኣስፋሕፊሑ እቶም ብንጹህ ሃገራዊ ስምዒት ዝወፃና መንእሰያት ተምሃሮ ጓሶት ሓረስቶት ዝተምሃሩ ሕጂ ረእዮ እቲ ሶሳይቲ ከምቲ ዓንተ ዝበልኩኻ ሕውሱስ ዝበለ
ደረጃ ንቕሓትናን ፍልጠትናን ካብ ብኡ ይፈላለዩ ስለዚ ዘየድሊ ስምዒት ክፍጠር ጀሚሩ ሰብ ኣክንዲ ብሃገራዊ ስምዒት ኣክንዲ ንሃገር ኢሉ ወፂኡ ብሃገር ዝሓስብ ብኸባቢኡ ክሓስብ ጀሚሩ ካብ ኣስመራ ወፂኻስ ናይ ዓድን ዘርእን ፍልጠት ዘይነበረካስ ብዛዕባ ዘርእኻን ዓልየትካን እንድሕር ክትሓስብ ጀሚርካ ኩራ ማዕረ ክንደይ ክጎቶ እዮም ኣለካ ንስኻ ወዲ ከተማ ኢኻ ንዓኻ ዓድኻ ከተማ እዩ ሓቀይ ዘርእኻቶም ደቂ ከተማ እዮም ክኸውን ዝግብኦ እቲ ካብ ዓዲ ካብ ገጠር ዝወፃ ከዓ ልክዕ እቲ ተዓብያ ዘሪኽዎ ኸውን ነቲ ወዲ ከባቢኡ ጥራሕ ይተቐርብ ባህርያዊ እዚ ጠፊኡ ተማሂርና ፖለቲካ ዘጥፋእናዮ ነገር ኣብ ናቕፋ ፈኸም ክብል ጀሚሩ ብፍላይ ሕጂ ናበይ ተመሊስና ኣለና ንመበላዕ ተመሊስና ኣለና መበላዕ ማለት ከዓ እዚ ዓብ እምባ ዝበልኩ ካብ ታሕቲኡ ፅቡቕ ማይ ዘለዎ ቦታ እዩ ጎልጎል ኣግራዕ እዩ ሽግር ተረኺቡ ሰለስተ ዓይነት ህዝባዊ ሓይልታት ክፍጠር ጀሚሩ ማለት እዩ እቲ ሓደ ባዕሉ እቲ ጥዕና ዘለዎ ህዝባዊ ሓይልታት ማለት እዩ እቲ ሓደ ስም ህዝባዊ ሓይልታት ለቢሱ ዝኣስር ንሓልዋስ ወራድ ወስድ ገሊኡ ዝቕጥቅጥ ኮይኑ መፅዩ እቲ ሳልሳይ ከዓ ዝንቃሳቐስ ብረትናን ኣፅዋርናን ኣንዲዱ ዝኸይድ ከዓ መፅዩ ናይዛ ታሪክ እዚኣ ሕጂ ቀንዲ ካብ ዝርድእዋን ዝነበሩዋን ኣብ ሓይልና እዩ ኣብ ማዓስከር መበላዕ ኣፅዋር ነይረና ኣነ ብፍቕዲ ይፈልጠን እያ ኣነ ብረት እርንብ ወልዊለ እንታይ ገብር ትነበርኩም ሓንቲ ወይ ክልተ ፀረ ታንክ 4 ሞርታር ክልተ ማእኸላይ ትርሺ ሓደ እኳ ስብር ዝበለይ ነይሩ ኣሚኒሽን ከዲ ተተኳስካ ነይሩዋ ክልተ ቴንዳ እየን ሕጂ ነገር እንዳበርትዐ ምክፍፋልና ካእሱር እንዳሰደደ ኸይዱ ፈፂሙ እንታይ ይኸውን ኣሎ ከመይ ይኸውን ኣሎ ኣነ ሕጂ ነገር ይርዳእኒ ነበረ بقرب حجي مكونن ገብረአብን ተኸስተ ገረ መድህን ይባሉ ሓደ ኮሚሽነር ጋንታዩ ሓድሽ ሽዑ 74 መጨረሻ ተሰልፈዩ መኮንን ገብረአብ ካምሳና ተሰልፈዩ ተሞክሮ እኳ ይውሕዶም ተኾኑ ኸኣሊና ብሓቂ ግን ንፉዓት ሰባት ነይሮም ነዛድ ነበራይ ሕጂ ከማእዝን ዋጅምሩ ማለት ትጋጢምና ደሎሲ ብረትና ዓሚርና زي متأممان متي مالك براتو سبسي براتو عميرو قابتي بصاي فوريو زحادرو لو غزي متي ليتي وين مشيت مغاري حنت خوينا نسحق نبل بزعبا تمو مغواسه دفل بزعبا مغواسه يدعلنا توم كتماد نبرنا هاتم املنا خي نقدف بزعبات ختماينا نعل قودت نيرنا عم حكيات نمت فلايتهم دق ختما حكيتينا ናይ ፊልም ናይ ህንድ ገለ ጌርኩም ተጽምሞም ነይሮም ትኾኑ ኣርኣያ ፈቐደ ከምፃልካ እንዴ ኣርኣያ ፈቐደሲ ዝንገብሮ ነበርና ምኽቻቻ በስመራ ገለ መለ ዕሩኽ ነይረና ካብለን እዋ እሞኸ ይስዕመን ገለብሎስ እንታይ ይስዕመን ማለት ገለብለን ፍቕርና ፅቡቕ እዩ ነይሩ ንዕልል መጋርያናስ ሓደ እዩ ደቂ ሓዝሓዝ ደቂ ኣባሻዊ ዕዳጋ ሓሙስን ባጋልያ ንኩሎም ካብ መረታ ሰበነ ሓደግቲ مندفرة كارنيشن كل تواطع ناينا فليلي زي نبرنا بدي أحجي فح بتنا ينبلو عزيز حزن نجري حجي ما كنا نقبر أبن تخست شريفون في اللاي تاناتنا حيل خاء حاو تزريوه كودونا جمرو كردونا جمرو بحق وصيت كأ رخيبهم
مجمريا دودب مجمريا مستخصت قبر مدهن مكون قبر عم كتبق جمرة جرس غير ورقصني جرس غير ورقصنو أبكباب سجنيتي مسفلاي ما نتحو تسلفي حدا يمدو مصلو فلاي ما نتحب سلم كردات أو الرؤسو نفعل كوجبرون بحسبه كجبر دحر عيبلني يعني نطهنا خاني روت بوم صن دهله برت كمي من كان قتل كم دحسب كمي ያለውቲ እንታይ ይባል ምስ መኮንን እንዳቀረበ ኩሉ ነገር ንመኮንን ተኸስተን ክነግሮም ጀሚሩ አይተወደበን አብታ ናይ ወገን ነገር ሲ አይአተውን ዝተረፈተ ነይሩ ሕጂ ናይ አርአያ ፈቀደዩ ሕጂ እንታሽሙ ክንገብራ ቅሬታ ቢለካ ከም ተርእዮ ዝናይ 76 ተባሂሉ ዝጥቀስ ኣብ ኩሉ ትውድብ ካብኡ ናብኡ ኣብቲ ስኻ ዝነበርካዮ ዝሓቦጠሎና 500 እንዲዩ ብኑን ነይሩ ዝኾነ ከዓ መስርሕ ተገይሩሉ እዩ እዚ ትብሎ ዘለኻ ከዓ ኣብ ውሽጢ ተሓሊፉ እዩ ሕጂ ኣነ እንታይ ምመረፅኩ ትምርጫይ ዝያዳ ቤተሰብኣዊ ሸነኹ እቲ ናይ ውግእ ተወፋይነት ኣብ 76 ናብ ከበባ ናቕፋ ገፅና እንተንኸይድ ሓይሽ እዚኣ ክውዳእልካ እዚኣታ መሰረታዊት ነገር እያ ንሓና ክሳብ ምትፍናን ምስ በፅሕና ምፍልላይ ምስ በፅሕና ኣብቲ መፅሓፍ ጠቒሰዮ ኣለኹ ሳላንፉዓ ሰባት ኣብ ሓደ መስመር ኣቲና ካብቶም መሰረታውያን ነበሩ ሓደ መኮንን ገብረኣብን ተኸሰነ እዮም ብዓቢኡ ከዓ ወልደር ፊኤል ስባሃቱ ዝበሃል ከዓ ንፉዕ ሰብ ነርና ዝነዓቕ ግደ የብሎምን በዓል ተኪአ ርእሶም ብላት ኣሎ ኣደም ኮከል ኣሎ ካልኦት ከዓ ብዙሓት ሓሚድ ሸሪፍ ንገዛ ርእሱ ሓሚድ ሸሪፍ ኣዝዩ ዝኾነ ኪድ ዝኾነ ሩል እዩ ነይሩ ነዚ ኣይድግፎን ነይሩ ስለዚ ኣኼባ ይፅዋዕ ጃ መሰረትን ጥዕናን ናይቲ ቦጠሎን እዩ ምክንያቱ ንፉዓት ሰባት ንፉዕ ኣሃድዮም ዘቑሙ 13 መዓልቲ ኮፍ ኢልና ተኣኪብና 13 መዓልቲ ካብ ንግሆ ስጋዕ ምሸት 13 መዓልቲ ካብ ንግሆ ስጋዕ ምሸት መን እንታይ ገይሩ ብምሉኡ ጉዳይ ቀሪቡ 13 መዓልቲ ኣለዉ ብሂወት መብዛሕትኦም ኩሎም እቶም መራሕቲ ሓይልታት ዘለዉ ወልደ ርፌኤል ስብሃቱን ሙሳ ራብዓን ደው ኢሎም ተደኮን ኮፍ ድበሉ ኣይረኣዩ ንዝተበደለ ፀናኒዖም ንዝበደለ ጌጋ ምዃኑ ነጊሮሞ ሃገራዊ ኣተሓሳስባ ከም ነጥሪ ሃገራዊ መስመር ከም ንሕዝ ገይሮምና 13 መዓልቲ ኣኪቦም ሽግርና ተፈቲሑ ኩሉ ብንፅህና ሓፊሉ ከዓ ኩሉ ካብ ገዛ ቁስ ጀሚርካ ብምሉኡ ጉዳዩ ዘትዩ ፈቲሕዎ 13 መዓልቲ እዚኣታ መሰረትን ጥዕናን ናይቲ ቦጠሎን እታ ፋሕፋሕ ክትብል ወይ ኣብ ሽግር ዝነበረት ቦጠሎኒ ብሳላ ንፉዓት መራሕቲ እንታይ ኮይና ጥዕያ ስለዚ ኣብቲ መፅሓፍ እንታይ ንብሎ ኣነ እዚ ቦጠሎኒ እዚ ካብ ቦጠሎኒ 500 ክትብሎ ቦጠሎኒ ወልደር ፊኤል ስብሃቱን ሙሳ ራብዓን ክትብሎ ይቀልል ብሎ ምክንያቱ ንፉዓትን ተዘከርትን ሰባት ብከምዚ እንድሕር ዘይተዘኪሮም ብምንታይ ክዝከሩ ከምዚኦም ዝኣመሰሉ ሰባት ከዓ እየ ዝብል ኣብቲ መፅሓፍ ሳሕት እዮም ዝርከቡ ወልደር ፊኤል ስብሃቱ ኩላትና ኢና ንምስከሎ ኣቦ ኮይኑ ሓዊ ኮይኑ ዋላ ሙሳ ራብዓ ምስኡ ሽግርና ተፈቲሑ ዳግማይ ከበባ ናቕፋ ወርሒ መስከረም 1976 ከዓ ይጅመር ኣሎ ማለት እዩ ሕጂ ምጅማር ከበባ ናቕፋ 76 ገፅና እንድሕር ንኸይድ ሃሊና 500 ብእለኹም 607 እውን ኣላ እተን ካልኦት በዓል መን ኣለዋ
أبزا أوان زي أحجي إن لو ميكو حصر ربي لها نقركا بطلون شديش نبيش شو حتى بطلون حمش نبيسنا والله لك كبابانا عفا مستجمرة بطلون حدا يمتعلو بطلون حدا كبسا يمتعلو كنات نعفاق جمر كله ناي 76 بينايو نجميرون دحيلكاني بزوي حيلن بزبلت أن مركعو جميرو دي بطلون 300 حدا هنا لا مالتي بزحجي بملئتا قوات دي نبرت حنت خبتن زلا ناي من خاتولو ناي ود حنبير حيل نعفالا ذكرى قبر هوت مالت كادي ود حنبير وبعد سو قبر هوت اوكي الله شديشميتن 500 يوم الله مالت كبابا عفا تجمير الله مالت يحدي كبابا عفا جمر كله في كندي حيلي يحيزو جميرو زيهم كونكل صلاة خنتاي ديرو صلاة قدقواتو خعيتو مداميدو شوعة معسكرات عدالي يصبنا له قلل أقوم ينورون 15 شالقة شدشت شوعة معسكر صنعت نيرنو شامبل فرق شامبل እንዳበለ ጽቡቅ ሒዝዋን حراي نقص بز تقصو زلخا ناب مجمار كبابا نقفا قصنا نمرح زلنا دروتن اب سحل زنبرا بطولمنታት 607 بملئتا 500 بملؤكم دا كفال ديا مصيا ገለ ርግፀኛ ይኮንኩን ካብ ከበሳኻ በጠሎን ሓደ ኸኣ መጽያላ ኩላን ደያ መጽያ ሕቀይ ደያ ክፋላየ ካብ 300 ሓደን ከዓ ሓንቲ ሓይሊ ኣውላ በዚኣ ከበባ ናቕፋ ተጀሚራ ኣብትብል ንሎሚ ክንድምድም ኢና ኣብቲ ካልኣይ ክፋል ከዓ ከምኡ እንዳበልና ብደቂቑ ክሳብ ንሓርነት ከምኡ እንዳበለ እቲ ጉዕዞ ክንቅፅሎ ኢና ንሕጂ ግን ንግዜኻ ንኩሉቲ ዝሃብካና ዝሰፊሕ ዝርዝራዊ ጉሉጥ መግለፂ ብስመይን ብስም መሳርሕተይ ብስም ክቡራት ከታተልትና ደጊመ ደጋጊመ ከመስግነካ ፍቐደለይ ቆጥራና ኣብ ካልኣይ ክፋል በዚ ሒዝናያ ዘለና መስመር ታሪክ ክኸውን እዩ ዝኸበርኩም ተኸታተልትና ምስ ገዲም ተጋዳላይ ንጉሰ ገብረ መስቀል ወይ ተሪር ጀሚርናዮ ዘለና ዕላል ምስ ተመክርኡ ብፍላይ ከዓ ምስ እታ ማእከል መበገሲትና ኮይና ምስ ናይ ካልእ ተመክርኡን ብዝተኣሳሰር ምእንቲ ሃገር ካብ ጉዕዞ ካብ ናቕፋ ናቕፋ እትብል ግን መፅሓፉ እንድያታ መበገሲትና ምስ ካልእ ኩሉ ተመክርኡ ሓፈሻዊ ስእልና እቲ ወተሃደራዊ ዕቤት ኣቃውማ መልክዕ ውግኣት ከመይ ኢሉ ዓብዩ ናይ ሳሕል ናይ ደጀን ቀዋም ድፍዓት ከምኡ እንዳበልና ነዊሕ ምስ ውግእ ዝተኣሳሰር ተመክሮ ስለ ዘለዎ ይስንድ ፅሕፍ ብኣካል ከዓ ኩሉ ስለ ዝሓለፈ ብፅፍሑ ካብ ታሕቲ ክሳብ ላዕሊ ተመክርኡ ከካፍለና እዩ ብዝጀሚርናያ ዘለና ዕላል ሰዓብትና ክትኮኑ ከም ወትሩ ከዓ ዘለኩም ሕቶ ብምድዋል ከም ትህቦ ርእቶታት ከዓ ብምትብባዕ ክትስዕቡና ኣካል ዕላልና ክትኮኑ ዕድሜና እዩ ዕላልና ኣብዚ ዛዚምና ኣለና ግን ከም ከይጎሰኽዋ ከለኹ ዝዕላል ዝክብገስ ከሎ ከም ሓሳብ ሪኮመንድ ኣብ ምግባር ወይ እውን ንእገለ እንተዝርከብ ኢልካ ሓሳብ ኣብ ምሃብ ርእቶ ዝሃብካኒ መሓሪ ካብ ዓዲ እንግሊዝ ደጊመ ደጋጊመ የመስግን ከምቲ ዝተባሃልናዮ ከዓ ትዕላል ጀሚርናዮ ኣለና ካልኦት ከዓ ኩላትኩም ጉዱሳት ብፍሉይ መሓሪ ጠቐስኮ እቶም ካልኦት እውን ኣለዉ እንድዮም ብከምዚ ጀሚርናዮ ኣለና ንምክትታልኩም ደጊመ ደጋጊመ የመስግን ርክብና ዕላል ምስ ንጉሰ ኣብ ካልኣይ ክፋል ክሳብ ንራኸብ ኣብ ዘለናዮ ሰላም ኣዛ ሃገር ክብሪ ንሳያ ኣዛ ሃገር ሕድሪ ኣይንትለም ከይንጥለም ብፈጣሪ ንሓልዋ ብስኒት ብፍቅሪ ኣዛ ሃገር ክብሪ ንሳያ ኣዛ ሃገር ሕድሪ ኣይንትለም ከይንጥለም ብፈጣሪ ንሓልዋ ብስኒት ብፍቅሪ ኣዛ ሃገር ክብሪ ንሳያ ኣዛ ሃገር ሕድሪ ኣይንትለም ከይንጥለም ብፈጣሪ ንሓልዋ ብስኒት ብፍቅሪ
أزا هاجر كبري نسايا أزا هاجر حجري عينت لم كينت اللم بالفتاري نحلوا بسنت بفلوري أزا هاجر كبري نسايا أزا هاجر حجري عينت لم كينت اللم بالفتاري نحلوا بسنت بفلوري أزا هاجر كبري نسايا أزا هاجر حجري عينت لم كينت اللم بالفتاري نحلوا بسنت بفلوري أزا هاجر كبري نسايا أزا هاجر حجري عينت لم كينت اللم بالفتاري نحلوا بسنت بفلوري أزا هاجر كبري نسايا أزا هاجر حجري عينت لم كينت اللم بالفتاري نحلوا بسنت بفلوري أزا هاجر كبري نسايا أزا هاجر حجري عينت لم كينت اللم بالفتاري نحلوا بسنت بفلوري هاجر كبري نسايا أزا هاجر حجري عينت لم كينت اللم بالفتاري نحلوا بسنت بفلوري أزا هاجر كبري نسايا أزا هاجر حجري عينت لم كينت أزا هاجر كبري نسايا أزا هاجر حجري عينت لم كينت اللم بالفتاري نحلوا بسنت بفلوري أزا هاجر كبري نسايا أزا هاجر حجري عينت لم كينت اللم بالفتاري نحلوا بسنت بفلوري أزا هاجر كبري نسايا أزا هاجر حجري عينت لم كينت اللم بالفتاري نحلوا بسنت بفلوري